ሻሎም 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 ቤተሰብ እግዚአብሔር አምላኽ ሰላም ጸጋ ምሕረት ናይ ክርስቶስ ምስ ኩልኩም እዩ አና ሓኹም ሰላሕ አዲኔ ክብርን እግዚአብሔር አምላኽ ይኹን እዚ ዝበለጸ ቃል ዝበለጸ መዓልቲ ንካፈለሉ ፕሮግራም ናይ ሎም ንካፈሎ ቃል ድማ ከም ዝብል ጽቡቕ ንኸይንጎይ ዝዕዝመና ሓደገኛ መንገድ ድብል እዩ ሪኹም ኣብ ህይወት ጽቡቕ ንኸይንጎይ ዓዚም ኮይኑ ድዕዝመና ደፍዝዘና ደዛሕትለና ሓደገኛ ዝኾነ መንገድ ኣሎ እዚ መንገድ እዚ እንተዳ ክርስቲያናት ከኣትዎ ጀሚሮም ካብ ጽቡቕ ጉዮኦም ክዝሕቱሉ ይጅምሩ ካብ ፍጥነቶም ክዝሕቱሉ ይጅምሩ ዓቕሞም ክጎድል ይጅምር ሓይሊ ክስኡን ይጅምሩ ልክዕ ህይወቶም ዕዙም ክኾን ይጅምር ክዕዘሙ ይጅምሩ ክፈዙ ይጅምሩ እዚ መንገድ እዚ እንታይ ዓይነት መንገድ እዩ መጽሓፍ ቅዱስ ክዛረብ ከሎ ገላትያ ምዕራፍ 5 ከምዚ ኢሉሎ ጥቕሲ 7 ጽቡቕ ትጎይ ነርኩም ንሓቂ ከይትእዘዝዋ ደኣ መን ዓገተኩም እዚ ምሕባል እዚ ካብቲ ዝፀውዐኩም ኣይመፀን ሒደት ማይ ብሑቕ ንብዘሎት ብሑቕ የብክዖ እዩ ኣነ ገለ ካልእ ከይተሓስቡ በኣኻትኩም ኣብ ጎይታ ተኣሚኑ ኣለኹ እቲ ዘዕገርግረኩም ግና ዝኾነ ይኹን ፍርዱ ክፀውር እዩ ኣሕዋተየ ኣነ ገና ግዝረት እሰብኽ እንተዝህሉ ደኣ እንታይ ኢሎም ሕጂ ይሰንጉኒ እምበኣርከ መዐንቀፍ መስቀል ተደርቢ እዩ ኣየ እቶም ዘዕልውኹም ኮታ እንተ ዝቁረፁ ኢሉ ሐዋርያ ጳውሎስ ናይ ብሓቂ ስምዒት ይድገልጾሎም ዘሎ ጓሂ ዝገልጾሎም ዘሎ ንምንታይ ተዳኢልኩምኒ ትማሊ ጽቡቕ ጉያ ነይርኩም ኢሎም ጽቡቕ ጉያ ናይ ገላትያስ ትማሊ ኮይኑ ተሪፉ ጽቡቕ ትጎዩ ኣለኹም ኣይኮነን ኢሎም ጽቡቕ ትጎዩ ነርኩም ሕሉፍ ኮይኑ ጽቡቕ ሙያ እዮም ስለምንታይ እዮም ጽቡቕ ዝጎዩ ነይሮም ሕጂኸ ስለምንታይ እዮም ክፈዙ ጀሚሮም ሪኹም ሰብ ገላትያ ትማሊ ጽቡቕ ክጎዩ ዝገበሮም ትማሊ ዝተቐበልዎ ትምህርቲ ነይርዎም እዩ ትማሊ ኣሜን ድበሉሉ ትምህርቲ ነይርዎም እዩ ትማሊ ብጸጋ ኣምላኽ ጥራሕ ከም ዝነበር ተቐቢሎሞ ነይሮም እዮም ትማሊ ብጸጋ ኣምላኽ ጥራሕ ከም ዝጉያ ኣሚኖምሉ ነይሮም እዮም እቲ ትማሊ ዝኣመኑሉ ትምህርቲ ጳውሎስ እቲ ትማሊ ዝተቐበልዎ ናይ ወንጌል ጸጋ ንሱ ኣብ ህይወት ጽቡቕ ጉያ ኣጀሚርዎም ንሱ ኣብ ህይወት ብመንፈስ ከም ዝኸዱ ገይርዎም ንሱ ኣብ ህይወት ንክርስቶስ ኣብ ልቦም ሲኢሉሎም ካብቲ ጸጋ ዝተለዓለ ንክርስቶስ ምርኣይ ክኢሎም ነይሮም ንክርስቶስ ካብ ምርኣዮም ዝተለዓለ ድማ ኣብ ህይወት ጽቡቕ ይጎይ ነይሮም ሕጂ ግን ካልኦት መምሃራን ሶሊኾም ኣትየሞም ጸጋ ኣምላኽ ጥራሕ ኣኻሊ ኮነን ሕግውን ኣገዳሲ እዩ ዝብሉ መምሃራን ኣትየሞም ንሰብ ገላትያ ኣብ ክልተ ንልቦም መቒሎሞም ሕጊ ክንገብር ኣለና ጸጋ ክንኣምን ኣለና ኣብ ክልተ ተመቓቒሎም በቲ ናይ ጳውሎስ ትምህርቲ በቲ ድማ ሓደገኛ ትምህርቲ መጺኦም እዚ ትምህርቲ እዚ ግን ኣብ ልቦም ስፍራ ክረክብ ምጀመረ ጉዕዞኦም ክባላሾ ጀሚሩ ፍጥነቶም ክጎድል ጀሚሩ ስለዚ ጳውሎስ ጽቡቕ ትጎዩ ነርኩም ኢሎም ስለዚ ንክርስቲያን ካብ ጽቡቕ ጉይኡ ዘዛሕትሎ መን ተዳኢልኩም ትምህርቲ ሕጊ እዩ ምኽንያቱ ኣብ ትምህርቲ ጸጋ ትምህርቲ ሕጊ ከኣቱ ኣይፍቀድን እዩ ስለዚ እንተደይ ኮይኑ ልክዕ ከም ሰብ ገላትያ ህይወትና ትኸውን ልዕል ኢልኩም እንተዳ ኣንቢብኩም ሓራ ምእንቲ ክንከውን ሲሎም ምዕራፍ 5 ጥቕሲ 1 ክርስቶስ ሓራ ኣውጪእና እዩ ስለዚ ኢሉ ጽንዑ ከም ብሓድሽ እውን በርዑት ባርነት ኣይትቆረኑ ኣብቲ ብጸጋ ኣምላኽ ዝረኸብኩም ሓርነት ኣብኡ ጽንዑ ኢልዎም ብኻልእ ትምህርቲ ካብቲ ብጸጋ ዝረኸብኩም ሓርነት ኣይትውፁ ኢልዎም ብኻልእ ኣዘራርባ ነቲ ብጸጋ ዝኣተኻዮ ህይወት ብሕጊ ክትነብሮ እንተደኣ ፈቲንካ ናብ ውድቀት ኢኻ ትኸይድ ካብ ጸጋ ኢኻ ክትወድቕ ትጅምር ጉያኻ ኢኽዝሕትል ትጅምር ስለዚ ጳውሎስ ኣዝዩ ጉዩ ድተዛረባ ቤተ ክርስቲያን ተዳኣላ ሰብ ገላትያ ካብ ገላትያ ንላዕሊ ቆሮንጦስ ብዙሕ ክፍኣት ርኢና ኢና ታ ቤተ ክርስቲያን ግን ኣብ ቆሮንጦስ ዝተራእየ ናይ ባህሪ ጌጋታት ግን ወዲቅኩም ኣይበሎምን ሐዋርያ ጳውሎስ ካብ ጸጋ ወዲቅኩም ካብ ክርስቶስ ተፈልይኹም ኣይበሎምን እንታይ ደኣ የስተኻኽሎም ነይሩ እዚኦም ግን ክስሕትዎ ዘይግብኦም ዓብ ትምህርቲ እዮም ሲሒቶም ኢየሱስ ንዘለኣለም ጎይታ እዩ ስለዚ እምበኣር ካብ ብመንፈስ ምውያይ ናብ ብስጋ ምውያይ ዘእትወና ካብ ጸጋ ክንመሃር ጸኒሕና ናብ ሕጊ እንተዳኣቕሊብና እዩ ምኽንያቱ ብሕጊ እትኸዶ ጎደናን ብጸጋ እትኸዶ ጎደናን ሰማይን ምድርን ይፍለል እዩ ስለዚ ኣብቲ ጽቡቕ ጉያና ኣትዩ ዕንቅፋት ከይኮነና ኣብቲ ጽቡቕ ፍጥነትና ኣትዩ ምዝሕታል ከይኮነና ካብ ንጸጋ ኣምላኽ ጥራሕ ምቕባል ኣይንውፃእ ካብ ንጸጋ ኣምላኽ ጥራሕ ኣሜን ምባል ኣይንውፃእ ካብ ወንጌል ጸጋ ጥራሕ ምስሓብ ኣይንውፃእ እንተ ደኣ ካብ ወንጌል ጸጋ ምስዓብ ክንወፅእ ጀሚርና ውፅኢቱ ኣብ ሓፂር ግዜ ኣብ ምዝሕታል ኣብ ህይወትና ክንርኢ ኢና ስለዚ ጳውሎስ ክዛረብ ከሎ ክርስቶስ ከም ስቁል ቅድሚ ዒንትኩም ነይሩ ኢልዎም ንሰብ ገላትያ ክዛረቡ ከሎ ገላትያ ምዕራፍ 3 ጥቕሲ 1 ኹም ኢልዎም ኣንቱም ኣያሺ ሰብ ገላትያ ኢልዎም ቀደም ኢየሱስ ክርስቶስ ኣብ ቅድሚ ዒንትኩም ከም ስቁል ኮይኑ ተሳኢሉ ነበረ ኢሉ ንሓቂ ከይትእዘዝዋ ደኣ መን ዓዘመኩም
ካባኻትኩም እዚ ጥራሕ ክፈልጥ እደሊ ኣለኹ ብግብሪ ሕግዶ ወይስ ብምስማዕ እምነት ኢኹም መንፈስ ዝተቐበልኩም ኢሎም ዓያሺ ኢሎም ዓሺኹም ኢሎም ነቲ ትማሊ ኣብ ህይወትኩም ውፅኢቱ ዝረኣኩምሉ ትምህርትስ ከመይልኩም ሕጂ ብኻልኦት መምሃራን ንዕኡ ትገድፎ ኢልዎም ናይ ብሓቂ ዕሽነት እዩ ሓደ ግዜ ኣብ ገለገለ ሰባት ዝረአ ዕሽነት ጽቡቕ ዝመሃርሉ ዝነበሩ ትምህርቲ ጽቡቕ ዝልወጥሉ ዝነበሩ ትምህርቲ ብኻልእ ትምህርቲ ነቲ ትምህርቲ ክገድፎ ክትሪኦም ከለኻ ኣዒንቶም ዝረኣየ ኣእዳዎም ዝዳሰሰ ምስክርነት ዝረኸብሉ ትምህርቲ ብኻልእ ትምህርቲ ከውድቕዎ ክትሪኦም ከለኻ ዓያሹ ትብሎም ናይ ብሓቂ ስለዚ ልክዕ ከምኡ ድማ ንሰብ ገላትያ ዓያሺ ኢሎም ሐዋርያ ጳውሎስ ምክንያቱ ዓሽዮም ስለ ዝኾኑ ክብርን እግዚአብሔር አምላክ ይኹን ስለዚ ኣሕዋት ኣይና ዓሹ ጽቡቕ ንጎይ ነርና ከይንበሃል መታን ኣብ ጽቡቕ ጉያና ንጽናዕ ኣብ ጽቡቕ ጉያና ደጽናዕና ድማ ትምህርቲ ጸጋይ ካብ ትምህርቲ ጸጋ ደጊምና ምስማዕ ንየማን ኮነ ንጸጋም ኣይነብል እንተቢልና ግን ኣብ ክንረኽባይና ሻሎም ስለዚ ሎሚ ንጎይታና ኢየሱስ ክርስቶስ ኣብ ህይወትኩም ወሲንኩም ክትቀበልዎ እትደልዩ እታ ኣብኡ ዘላ ናይ ዘለዓለም ህይወት ክትቀበልዋ እትደልዩ እዛ ጸሎት እዚኣ ጸልዩ እግዚአብሔር አቦ ስለ ወድኻ ኢየሱስ ክርስቶስ የመስግነካ ኣለኹ ያአምን ኣለኹ ኢየሱስ ክርስቶስ ስለ ኃጢአተይ ከም ዝተሰቕለ እዳ ኃጢአተይ ከፊሉ ከም ዝፈጸሞ ስለይ ከም ዝሞተ بسالسيت معالتي أملاخ كموتات كم زتنسؤو أبيمان أملاخ كم استقمت يأمن الله إيسوس كريستوس ناي هيوتي غويتا إيو إيسوس كريستوس أملاخي مدحانيين إيو كابزا ساعات نكريستوس بمقبالي حدش فترت ولود أملاخ كوين الله منفس قدوس بشم يسوس بأمنت ناوشت أي يقبلك الله آمين زي أتصلوا دتصلوهم بتحمقوا حقوسكم بزب تحت زلوا أدراشانا كونتاكت جورنا يخم سدليكم حاجز كن لأخلكم هنا شالوم